ፕሬዝ ጋድ። ስለዚ ሎሚ ናይ ጎይታ ደምን ስጋን ንወስደሉ መዓልቲ እዩ። ሎሚ ናይ ጎይታ ደምን ስጋን በዚ ዝነግረኩም መልእኽቲ ተዳሊኹም ኢኹም ክትወስድዎ። ስምዑኒ ብሩኻት፣ ሓደ መዓልቲ ክምህረኩም እየ። ኣብ ሓድሽ ኪዳን the only way ናይ ጎይታ ደም ክትጥቀመሉ እንድሕር ደሊኻ፣ ብጀካ ሆሊ ኮሚኒዮን ብኻልእ መገዲ ደም ጎይታ ክትጥቀመሉ ኣይፍቀድን እዩ። ሰሚዕኩም እንታይ ኢለኩም? The only way ደም ናይ ጎይታ ብሆሊ ኮሚኒዮን ኢኻ ትጥቀመሉ። እዚ ማለት ሊስን፣ ደም ጎይታ ይነጽግ ኣለኹ ገለ ዳበልና ኢና ምስ ንጽሊ። That's wrong. That's wrong. The only way ናይ ጎይታ ደም ክትጥቀመሉ ዝተፈቐደካ ብሆሊ ኮሚኒዮን ጥራሕ፣ ደሙን ስግኡን ብምውሳድ ጥራሕ። እቲ ናይ ምንጻግ ሓላፍነት ዓቕምኻ ኣይኮነን። ንደሙ ባዕሉ ነጺግዎ እዩ። ሃሌሉያ። እስኻ ውጽኢት ናይ ደሙ ኢኻ ሕጂ። ኧረ ሃሌሉያ። ንደም ጎይታ ክትነጽጎ የብልካን ዓቕሚ ብራዘር። The only ንደሙ ዝነጸጎ ባዕሉ እዩ። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። እስከ መንፈስ ቅዱስ በሉ። መንፈስ ቅዱስ በሉ። መንፈስ ቅዱስ በሉ። ዘይርብርብ ደጋፊ በሉ። ዘይደክም ሓጋዚ በሉ። ዘይስልችዎ ኣጸናናዒ በሉ። መንፈስ ቅዱስ በሉ። ሃሌሉያ። እስከ ኣባይ ኮይኑ ንዓይ ዘይርብርብ በሉ። ኣባይ ኮይኑ ንዓይ ዘይደክም፣ ኣባይ ኮይኑ ኩሉ ግዜ ዝርከበለይ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ሎሚ ስለ ሆሊ ስፒሪት የኽብሮም። ሃሌሉያ። ኣብ ማእከል እቲ ትምህርቲ ድማ መልእኽትኩም ክትወስዱ ኢኹም ሎማዓንቲ። ኣሜን። እስከ መንፈስ ቅዱስ በሉ። መንፈስ ቅዱስ በሉ። 24/7 በሉ። ንዓይ ድሉው ኢኻ፣ ንዓይ ቅሩብ ኢኻ በሉ። ኣብ ዘድልየኒ፣ ብዘድልየኒ ኩሉ ግዜ ትርከበለይ ኢኻ። ንዓይ ክትርከበለይ ቢዚ ዘይትኸውን፣ ንዓይ ክትርከበለይ ሪኳየርመንት ዘይትሓትት ሆሊ ስፒሪት፣ I love you, I love you። ንዓይ ንምፍቃር ዘይትደክም፣ ንዓይ ንምልዓል ዘይትደክም፣ ንዓይ ንምቕያር ዘይትደክም፣ ንዓይ ንምልዋጥ ዘይትደክም መንፈስ ቅዱስ፣ መንፈስ ቅዱስ። ዛሎብራካ ዛቫሃቴ ኬሌቦሴ። ሆሊ ስፒሪት፣ ሆሊ ስፒሪት። እቲ መንፈስ ቅርበቱ ንህይወትካን ሓሳቡ ንዓኻን እንተ ደኣ ተረዲእካ፣ እዚ መንፈስ እዚ ባህጉ ኣብ ልዕሌኻ፣ ሓልየቱ ንህይወትካ እንተ ደኣ ኣሚንካዮ፣ እንተ ደኣ ኣሚንካዮ፣ ብኣኻ ንዓኻ ክገርመካ ክጅምር። እንተ ደኣ ኣሚንካዮ፣ ዝሕዘካ ጸበባ ኣይክህሉን እዩ። ዝሕዘካ መከራ ኣይክህሉን እዩ። ምስዚ መንፈስ ምጉዓዝ እንተ ደኣ ተላሚድካ፣ ምስዚ መንፈስ ምኻድ እንተ ደኣ ተማሂርካ፣ ኣይትርከብን ኢኻ። ንሕማም ኣይትርከብን ኢኻ። ንጭንቀት ኣይትርከብን ኢኻ። ንድንኣሽ ህይወት ኣይትርከብን ኢኻ። ኖ፣ ኩሎም እዚ መንፈስ ዝተረድእዎ ዓበይቲ ኮይኖም እዮም። ሎሚ ግን ዝኾነ ሰብ ኣብዚ ቤት ዓቢ ክኸውን እዩ። ሎሚ ግን ዝኾነ ሰብ ኣብዚ ቤት ኣብ በረኽቲ ክደምቕ እዩ። ኩሎም ምስ ሆሊ ስፒሪት ዝኸዱ ደሚቖም እዮም። ሃሌሉያ። እዚ መንፈስ ንኸድምቐኪ እዩ ባኺ ዘሎ። እዚ መንፈስ ንኽትጥቀመሉ እዩ ባኺ ዘሎ። እዚ መንፈስ እዚ ከየቋረጸ ናይ ህይወትኪ ጣዕሚ ንኽውስኸልኪ እዩ ባኺ ዘሎ። ራዢቫ ኣስታላባጋይ። ሆሊ ስፒሪት። ምስዚ መንፈስ ተጓዒዞም ተራ ሰባት ዝኾኑ የለውን። ምስዚ መንፈስ ከይዶም ናእሽቱ ዝኾኑ፣ መጻኢኦም ዝበላሾ፣ መከራ ዝውሕጦም፣ ጸበባ ዝዕወተሎም፣ ኣጋንንቲ ዝዕወቱሎም ብተኣምር የለውን። ኣይረኣናን፣ ኣይነበሩን፣ ኣይክህልዉን እዮም ከኣ። ሃሌሉያ። ዝተወሰነ ሓሳባት ናይ ሆሊ ስፒሪት ክበኩም እየ። ሽዑኡ በቲ ጎይታ ሂብኒ ዘሎ መልእኽቲ ንህዝቢ ኣምላኽ ገይረ ክጽልየልኩም እየ። ኣሜን። ኢየሱስ ንዘለኣለም ጎይታ እዩ። ኣብ ዘመን ህይወትኩም፣ ኣብ ዘመን ህይወትኩም ከየቋረጽኩም ንመንፈስ ቅዱስ ኣድቫንቴጅ ክትሃርሙሉ ኣለኩም። ምህላው እቲ መንፈስ ኣባኺ ንኸንቱ ክትገብሪ የብልክን። ኣባኺ ምህላው እቲ መንፈስ ስፍራ ስለ ዝሰኣነ ኣይኮነን፣ ንዓኺ ስለ ዘፍቀረ እዩ። ሃሌሉያ። እስከ ኣባይ ምህላው በሉ። ዕላማ ስለ ዘለዎ እዩ በሉ። ኣባይ ምህላው በሉ። ስራሕ ስለ ዘለዎ እዩ በሉ። ኣባይ ምህላው በሉ። ንረብሓይ እዩ በሉ። Thank you, Jesus. ኢየሱስ ንዘለኣለም ጎይታ እዩ። መንፈስ ቅዱስ። እስከ ነቲ ጎንኻ ዘሎ መንፈስ ቅዱስ በሎ። መንፈስ ቅዱስ በሎ። መንፈስ ቅዱስ በሎ። Thank you, Jesus. Thank you, Jesus. Hallelujah. Thank you, Lord. ላጎስ ኢብራሃስ ቴክላሪያ ካቶስ። Thank you, Lord. Thank you, Lord. Oh, hallelujah. ጎይታ ሎሚ ንቓልካ ከስተውዕል እየ በሎ። ድገሞ፣ ድገሞ። ጎይታ ሎሚ ንቓልካ ከስተውዕል እየ በሎ። ሎሚ ምኽርኻ ኣየምልጠንን እዩ በሎ። ሎሚ ሓሳብካ ኣየምልጠንን እዩ በሎ። እስከ ዓይንኹም ዓሚትኩም 2 ሚኒት ጎይታ ክርድአካ እየ ሎሚ እንዳበልኩም ጸልዩ። ብልክዕ ሎሚ ክሕዘካ እየ ጎይታ በሎ። ብልክዕ ሎሚ ናትካ ሓሳብ ኣይሓልፈንን እዩ። ኣብ ጎንኹም ዘሎ ሒዝኩሞ ጃስት 1 ሚኒት ብቋንቋ ጸልዩ። መልእኽተይ ክወስድ እየ መጽየ ጎይታ በሎ። መልእኽተይ ክቕበል እየ መጽየ ጎይታ በሎ። ጸልዩ፣ ጸልዩ፣ ጸልዩ። Just 1 minute. Thank you, Lord. ሌኮ ሳሃዲያ ፕሮ ሳሃዲያ ሎስ። Thank you, Lord Jesus. ዢቫጋ ኣስቴ ክራዲያ ራቡስ። Praise God. ኢየሱስ ጎይታ እዩ። ኦኬ፣ ንኺድ። ዮሃንስ ወንጌል ምዕራፍ 14። ንኺድ። ዮሃንስ ምዕራፍ 14 ጥቕሲ 16። ኣነ ኸኣ ነቦ ክልምኖ እየ፣ ንሱ ድማ ንዘለኣለም ምሳኻትኩም ዝነብር ካልእ መጸናንዒ ክህበኩም እዩ። ነቲ መንፈስ ሓቂ፣ ዓለም ዘይትርእዮን ዘይትፈልጦን ስለ ዝኾነት፣ ክትቅበሎ ኣይኮነላን እዩ። ንስኻትኩም ግና ምሳኻትኩም ይሓድር፣ ኣባኻትኩም እውን ክነብር እዩ እሞ ትፈልጥዎ ኢኹም። ኣሜን። እንታይ ትገብርዎ ኢኹም? እንታይ ትገብርዎ ኢኹም? መንፈስ ቅዱስ፣ መንፈስ ቅዱስ ንመን እዩ ዝፍለጠሉ እንድሕር ኢልኩምኒ፣ ንዝተቐበሉ። ሎማዓንቲ ቀዳማይ ብስራት ከበስረኩም ደልየ ዘለኹ ነዚ መንፈስ ትፈልጥዎ። ኣሜን፣ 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 ኣሜን። እዚ መንፈስ እዚ ንምፍላጡ ንዓኺ ጭንቂ ኣይኮነን። ምኽንያቱ ንኽትፈልጥዮ እዩ ኣባኺ ዝነብር ዘሎ። ንኽትጥቀምሉ እዩ ኣባኺ ዝነብር ዘሎ። እቲ መንፈስ እዩ ኣባኹም ክሓድርን ክነብርን እዩ። ግን ከይኑ ትፈልጥዎ ኢኹም። ሃሌሉያ። ትፈልጥዎ ኢኹም። ልዕሊ ማንም ሰብ ምስ ሆሊ ስፒሪት ዘለኩም ፍልጠት ቱ ዲፕ ክኸይድ ተፈቒዱልኩም እዩ። ስለዚ እቲ መንፈስ ንኽትፈልጥዎ ኣባኹም ዝነብር ዘሎ። ንትፈልጦ ትጥቀመሉ ኢኻ። ንትፈልጦ ትረብሐሉ ኢኻ። ንትፈልጦ ትኸስበሉ ኢኻ። ሆሊ ስፒሪት ኣብ ህይወትኪ መታን ክትጥቀምሉ፣ ኣብ ህይወትኪ መታን ክትረብሕሉ፣ እዚ መለኮታዊ ዝኾነ ኣምላኽ፣ እዚ ልዕሊ ኣእምሮኺ ዝኾነ ኣምላኽ፣ ብናቱ ዓቕሚ ንዕኡ ንኽትፈልጥዮ ኣባኺ ይነብር ኣሎ። ንምፍላጡ ንኸይትጭነቒ፣ ንምፍላጡስ ቀሊል ንኽኾነልኪ እቲ መንፈስ ኣባኺ ይነብር ኣሎ። እዚ መንፈስ ልዕሊ ኣእምሮ እዩ። ነዚ መንፈስ ምስኡ ክትከይድ ብኣእምሮ ከቢድ እዩ፣ ቀሊል ኣይኮነን። ነቶም ደቂ ኣምላኽ ግን ቀሊል እዩ ገይሩ። ሆሊ ስፒሪት ማንነቱስ ብዘይ ምንም ምሕብእባእ፣ ብዘይ ምንም ምሽፍፋን ንዓኺ ኣባኺ ገሊጽዎ እዩ። ሃሌሉያ። ሆሊ ስፒሪት ኣዝዩ ንኽግለጸልኪ እዩ ኣባኺ ዝነብር ዘሎ። ንምንታይ ተልክኒ? ኣዚኺ መታን ክትጥቀምሉ። ሃሌሉያ። ኣዚኺ መታን ክትረብሕሉ። ሆሊ ስፒሪት ንማይንድኺ ማንነቱ ንኸርእዮን ብርሃን ናይ ማንነቱ ንኽቦን እዩ ኣባኺ ዝነብር ዘሎ። ሊስን ብሩኻት ስምዑኒ። ጎይታ ምስ ሃዋርያት ክመላለስ ከሎ ኣብ ጸጽባሕ ይስውር እዮም ነይሮም። ጎይታ መን እዩ እዚ እዮም ዝብሉ ነይሮም። መን እዩ እዚ? መን እዩ እዚ? መን እዩ እዚ እዮም ዝብሉ ነይሮም። ሃዋርያት ኣብ ዘመኖም ዝጠዓማ ግዜ ዝነበራ ናይ ህይወቶም ክሳዕ ጎይታ ዝመጽእ እተን ጎይታ ዝመጸለን ግዜ እዩ። ምኽንያቱ እተን ጎይታ ዝመጸለን ግዜ ኣብ ክንድኦም ዝጣበቕ ጠበቓ ኣብ ህይወቶም ምስኦም ክኸይድ ጀሚሩ። ንሃዋርያት ሕቶ ክለዓሎም ከሎ ጎይታ ባዕሉ ሓሊፉ ይምልሰሎም ነይሩ። ዲፈንድ ይገብረሎም ነይሩ። በቃ they was proud። በቃ ብየሱስ ኮሪዖም እዮም ዝኸዱ ነይሮም። መን ከማና እዮም ዝብሉ ነይሮም። ካብኦም ክውሰድ ኣይደልይዎን እዮም ነይሮም። ዝኸይድ እውን ኣይመስሎምን እዩ ነይሩ። ሃዋርያት ጎይታ ሒዝዎም ኮለል ክብል ዝጀመረ መዓልቲ፣ ኣይ፣ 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 ሰብ እዮም ክረግሙ ጀሚሮም። ሽዑ ተመሊሶም ንሰብ ናብ ጎይታ ንኸይቀርብ ከርሕቑ እዮም ጀሚሮም። ናይ በይኖም እዮም ገይሮምዎ ንጎይታ። ሓደ መዓልቲ ግን ዘሰንብድ መልእኽቲ ሂቦም ጎይታ፣ ኣነ ክኸይድ ይሕሸኩም እዩ፣ ኣነ ክገድፈኩም ይሕሸኩም እዩ። ጎይታ፣ እዚ ኩሉ ኣብ ጎንና ኾንካ ተርእየና ዘለኻ ህይወት፣ እዚ ኩሉ ኣብ ጎንና ኾንካ ትሕግዘና ዘለኻ፣ እስኻ እንተገዲፍካና ደኣ ከመይ ክንከውን? እስኻ ኣብ ጎንና ሳላ ዘለኻ እኳ ኢና ተቐይርና። ገፈፍቲ ዓሳ ንበሃል ዝነበርናስ ገፈፍቲ ሰባት ተባሂልና። ሰብ ብዓሳ ጥራሕ ይፈልጠና ዝነበረስ ሕጂ ብፈውሲ ክፈልጠና ጀሚሩ። ሳላ ኡፍ ዝበልካልና ጎይታ። ኣሎ ባዘይ ንኢድና በቃ ንሰላምታ ጥራሕ ዝጥቀሙሉ ዝነበረስ ሕጂ ግን ንፈውሲ ክጥቀሙሉ ጀሚሮም። ሳላና ጎይታ። ኣታ ጎይታ እስኻ ተገዲፍካና ደኣ እንታይ ክንከውን? ሳላኻ እኮ እዩ ጎይታ ኣዒንቲ ኩሉ ናባና ዝጥምት ዘሎ። ሳላኻ እኮ ኢና ኣዚና ኢምፖርታንት ሰባት ኮይና ዘለና። እንድሕር እስኻ ገዲፍካና ደኣ ናብራ ቀደምና ናብ ዓሳ ክንምለስ። ኣለኹ ምሳይ። ንስኻ ምሳና ክትከይድ ምስ ጀመርካ ኣዚና ኣገደስቲ ሰባት ኣብ ሃገርና ኮይና ጎይታ። ጎይታ ኣብ ብዘላ የሩሳሌም እኮ ተፈሊጥና ኢና። ንዓና ዘይፈልጥ ሰብ እኮ ሕጂ የለን። ጎይታ፣ ንስኻ ተገዲፍካና ደኣ እንታይ ክንከውን? ኖ፣ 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 ኢሎ። ምግዳፈይ ንጽቡቕ እዩ። ኣነ ብስጋ ኣብ ጎንኹም ኮይነ ኣብ የሩሳሌም እንተ ደኣ ኣፍሊጠኩም፣ ብመንፈሰይ ኣባኹም ኣትየ ግን ንዓኹም ክልእከኩም እዩ። ኣያ! ኣለኹም ኣብዚ ኣለኹም ምሳይ። ብመንፈሰይ ኣባኹም ኣትየ ግን ን2000 ዓመት ንቕድሚት ደሃይኩም ከም ዘይጠፍእ ክገብረኩም እዩ። ብመንፈሰይ ኣባኹም ኣትየ ግን ክሳዕ ምጽኣት ክርስቶስ ፒላር ክገብረኩም እየ ኢሉ። ኣነ ክገድፈኩም ይሕሸኩም። ዋይ ተተባሃለ፣ ካብዚ ንላዕሊ ሓሳብ ኣለኒ ብልዕሌኹም ከግንነኩም። ካብዚ ንላዕሊ ከበርትዐኩምሲ መደብ ኣለኒ። እዚ መደብ ግን ኣነ ጎንኹም ኮይነ ክገብሮ ኣይክእልን እየ። The only way ነዚ ክገብሮ እንተኾይነ ብመንፈሰይ ናብ ውሽጥኹም ክኣቱ ኣለኒ። ኣያ፣ ሕጂ ኣነ ኣብ ጎንኹም ኮይነ ሳላ ጎንኹም ዘለኹ እዩ ሰብ ዝግረም ዘሎ። ብመንፈሰይ ናባኹም ተኣትየ ግን ንስኹም ባዕልኹም ኢኹም መገረም ክትኮኑ። ሰብ እንተሎ ኣብዚ ቤት ምሳይ። ኣነ ክገድፈኩም ይሕሸኩም ኢሎም። ሃሌሉያ። ኣነ ምስ ከድኩ እቲ መጻናንዒ ንዘለኣለም ኣባኹም ንሓዋሩ ፐርማነንት ፕሌስ ናቱ፣ መንበሪ ናቱ ክገብረኩም እዩ። ኣብዚ ቃል እዚ ቀዳማይ ዘሐጉሰካ ነገር እንታይ ትፈልጡ ዲኹም? እቲ መንፈስ ንዝተወሰነ ግዜ ኣይኮነን መጺኡ፣ ንዘለኣለም ኣባኺ ንክኸውን እዩ መጺኡ። ሃሎ፣ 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 ሃሎ። ናይ ሆሊ ስፒሪት ዘይድምሰስ ኣድራሽኡ ኣበይ እንድሕር ኢልኩምኒ፣ ኣብ ሰላሕ። ናትኪ ባዕሉ ክበልኒ። ሆሊ ስፒሪት ግን ኣድራሽኡ ኣባይ ምዃኑ ኣነ ርግጸኛ እየ። ቁጽሪ ክንድዛ ኣብ ከምዚ ከባቢ ይርከብ እዩ ዝብለካ። ሓቀይ ወላ ተጋግየ? ኣብ ባይብል ኣቲኻ ቸክ ጌርካ ሆሊ ስፒሪት እንድሕር ኢልካ ኢን ዩ እዩ ዝብለካ። ሃሌሉያ። ኣባኺ እዩ ዝብለካ። ሃሌሉያ። እቲ መንፈስ ኢሉ ኣባኹም ኢሉ ክነብርን ክሓድርን። ኣሜን። ካልእ መጸናንዒ ክሰደልኩም እዩ። እታ ካልእ ትብል ኣሎስ እያ ትብል። ኣሎስ ማለት ካልእ ኣሰራርሓ ዘለዎ ኮይኑሲ ልክዕ ግን ከማይ ማለት እዩ። ከማይ ኣምላኽ፣ ከማይ ብርቱዕ፣ ከማይ ኩሉ ዝኽእል፣ ከማይ ዘፍቅረኩም፣ ከማይ ዝሓልየልኩም፣ ከማይ ዝድንግጸልኩም መንፈስ። ሽዑ ቀጺሉ እንታይ ኢሉ? ፓራክሌቶስ ኢልዎ። ፓራክሌቶስ ማለት ከ ምሳኻ ኮይኑ ዝኸይድ ማለት እዩ። ምሳኻ ኮይኑ ናብ ጉዳይካ ዝኣቱ፣ ምሳኻ ኮይኑ ኣብ ጸበባኻ ዝኣቱ። ኣለኹም ኣብዚ ቤት ምሳይ? እዚ መንፈስ እዚ ኣባኹም ኮይኑ ኣብ ህይወት ምሳኹም ክጓዓዝ፣ I will send him. መጸናንዒ ትብል ቃል፣ መጸናንዒ ትብል ቃል፣ ሆሊ ስፒሪት ከመይ ገይሩ እዩ ኣባይ ምሳይ ኮይኑ ክኸይድ? መጸናንዒ ኮይኑ እዩ ኣባይ ክኸውን። እንታይ ማለት እዩ? ጎይታ መጸናንዒ ኮይኑ ምሳይ ኩሉ ግዜ ክኸይድ እዩ። ቀዳማይ መጸናንዒ ማለት ኣማኻሪ ማለት እዩ። ሃሌሉያ። ኣለኹም ኣብዚ ቤት ምሳይ? ሆሊ ስፒሪት ሲ ኣብ ዘመን ህይወትኪ ክትኮንዮ ንዘለኪ ንምዃን ዓቕልኺ ንኸይጸበኪ፣ ልክዕ እንታይን ከመይን በየን ክትወጽን ክትኣትውን ከም ዘለኪ ንኸማኽረኪ 24/7 ኣባኺ። ብኻልእ ኣዘራርባ፣ ኣማኻሪ ማለት ቀሊል ከይመስለካ። ኣማኻሪ ካብ ዘለኻዮ ከውጸካ ይኽእል እዩ። ኣማኻሪ ህይወትካ ክቕይሮ ይኽእል እዩ። ኣማኻሪ ትኽክል ክገብረካ ይኽእል እዩ። ኣማኸርቲ እንድሕር ርኢኩሞም ብገንዘብ ኢኻ ትኸፍሎም ኣብዛ ዓለም። ኣለኹም ምሳይ? ንምንታይ? ኣብ ኬስካ መታን ክትዕወት ንኬስካ ልዕሌኻ እሶም ይፈልጥዎ እዮም። ከመይ ጌርካ ከም ትዕወተሉ ይፈልጡ እዮም። እንታይ መገዲ ክትጥቀም ከም ዘለካ ይፈልጡ እዮም። እስኻ ግን ኣይትፈልጥን ኢኻ። ስለዚ እንታይ ትገብር? ናብኦም ኬድካ ገንዘብ ትኸፍሎ። እዚ ትኸፍሎ ዘለኻ ገንዘብ ንሓደ ነገር እዩ። ምኽሪ ካብ ኣፎም ንምስማዕ። ኣለኹም ምሳይ? ምኽሪ ንሰማዒኡ እንታይ እዩ ዝገብሮ? The moment ምኽሪ ምስ ሰማዕኪ ኣካይዳኺ ከምቲ ምኽሪ እዩ ዝኸውን። ኣሎ፣ for example፣ ኣነ እንተ ደኣ ናብ ፓስተር ሰሌ ክበጽሕ ደልየ፣ በዚ መሲሉኒ እቲ መገዲ እንድሕር ክስእኖ ጀሚረ፣ the moment ከይደ ኣማኽርኒ፣ ከመይ ጌርካ እዩ ናብ ፓስተር ሰሌ ዝብጻሕ ኢሉ። ኣብ ምኽሪ ናታ ጥበብ ናታ ኣሎ። ሰሚዕኩምኒ? ኣብ ምኽሪ ናታ ዊዝደም ናታ ኣሎ። ኣብ ምኽሪ ናታ ናይ ምርኣይ ዓቕሚ ናታ ኣሎ። The moment ናታ ምኽሪ ምስ ሰማዕኩ፣ ኖ፣ በዚ ኮንካን ትኸይድ፣ በዚ እንድሕር ኬድካ ክትከስር ኢኻ፣ ኣብ ዘይብጻሕ ክትበጽሕ ኢኻ። መንገድኻ በዚ ግበሮ፣ በዚ ትኽ ኢልካ ኺድ። እንዳኸድካ ከለኻ ሰድያ ክትረክብ ኢኻ። ኣይትኺድ ናብቲ ሰድያ፣ ቀጽል። ሓደ ሰብ ክትረክብ ኢኻ፣ ኣይትርኣዮ ንዕኡ፣ ቀጽል። በዚ ከምዚ ኣሎ፣ ኣጆኻ፣ ቀጽል። ኣብ መወዳእታ ኣብዚ ክትበጽሕ ኢኻ ትብለኒ። ጌና ከይተበገስኩ ከለኹ መንገደይ ኣብዚ ጀሚረ ወዲኤ። ንሱ ኣልፋን ኦሜጋን እዩ፣ ሓቀይ? ንመወዳእታስ ኣብ መጀመርታ ዝፈልጥ እዩ። ናቱ ምኽሪ ተቐበልቲኸ ንመወዳእታ ኣብ መጀመርታ እዩ ዝፈልጥዎ። ንመወዳእታ ኣብ መጀመርታ ዝፈልጥ ተረጋጊኡ እዩ ዝኸይድ። ኣብ ህይወት መኺሩ ከረጋግአኪ መንፈስ ቅዱስ ምሳኺ እዩ። ምሳኺ ግን ኣብ ጎንኺ ኣይኮነን፣ ምሳኺ ኣብ ውሽጥኺ። እስከ መኻሪ ኣብ ዘለዎ በሉ፣ ብዙሕ ደሓን ኣሎ በሉ። ምኽሪ ኣብ ዘለዎ በሉ፣ ምስላጥ ኣሎ በሉ። ሆሊ ስፒሪት ኣብ ራእይኻ ክሰልጠካ፣ ኣብ ሓዳርካ ክሰልጠካ፣ ኣብ ኣገልግሎትካ ክሰልጠካ ዘስልጥ ምኽሪ ሒዙ ኣብ ውሽጥኻ ኣሎ። ምኽሩ ምስ ሰማዕካ ክሰልጠካ ክጅምር። ሃሎ፣ ሃሎ፣ እስከ ምኽሪ የስልጥ እስከ በሉኒ። ምኽሪ የስልጥ እስከ በሉኒ። That's why መጽሓፍ ቅዱስ ንሱ ስለቲ ዝመጽእ ሕጂ ከፍልጠኩም እዩ። ሎማ ኣብዚ ቤት ምሳይ ኣቦታትና ጀሚሮም ዝወድኡ ሰብ ዘይኮነ እቲ መንፈስ ኣማኻሪኦም ስለ ዝነበረ። ዝሓለፍዎ ጎደና ቀሊል ኣይነበረን። ዘጋጥሞም ዝነበረ ኮንፊውዥን ቀሊል ኣይኮነን። ዘጋጥሞም ዝነበረ ኮምፕሊኬትድ ዝኾነ ነገር ቀሊል ኣይኮነን። ኣብቲ ኮምፕሊኬትድ ዝኾነ ነገር ግን ፐነትሬት ገይሮም መውፁ ነይሮም። ህይወት እንታይ በየን ከመይ ናበይ ገለ ክትከይድ ከም ዘለካ ጭንቕ ኣብ ዝብለካ ፖይንት ክትበጽሕ ትኽእል ኢኻ። ብራዘር፣ ዶንት ወሪ፣ ኣብቲ ሰዓት ኣማኻሪ ኣለካ። ሃሌሉያ። He is ready ንዓኻ ንምሙላቕ ንኽረኽበካ። እቲ ዘሐጉሰካኸ ዘገርም ወርቃዊ ዝኾነ ምኽሪ ናይ ሰማይ ንዓኻ ንኽበካስ ዘይበቅቕ ምዃኑ እዩ። ሃሌሉያ። ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? ብምሉኦም ዓበይቲ ክኾኑ ዝረድኦም መኻሪ ስለ ዝረኸቡ እዩ። መኻሪ እንተለካ ንእሽተይ ኣይትኸውንን ኢኻ። መኻሪ እንተለካ ዓሻ ኣይትኸውንን ኢኻ። መኻሪ እንተለካ ኣይትጠፍእን ኢኻ። መኻሪ እንተለካ ዘየድሊ ውሳኔታት ክትውስን ኣይትውዕልን ኢኻ። Listen, listen, listen። እዚ መንፈስ እዚ ነገራት ምስ ኣጋጨወኪ ክትመሃሪ ኣይደልየክን እዩ። ካብ ደጋጨወኪ ኣቐዲሙ ምሂሩ ክኣልየኪ እዩ። ህይወት መኣስ እያ ተረብርበካ መሲልኩም? ምስ ተሃረምካ ትበራበር ሰብ ትውስን ጌጋ ውሳነ፣ ትህረም፣ ቃንዛ ኣለዎ ሽዑ ናቱ፣ ኮንሲኮንስ ናቱ ኣለዎ። ከምዛ ዓይነት ላይፍ ክትሓልፊ ይደልየኪ እዩ ጎይታ። ኣለኹም ኣብዚ ቤት ምሳይ? እስከ ነታ ጎንኺ ዘላ ከምዚ ዓይነት ላይፍ ኣይትሕለፍ። እሱ በልያ ነቶም ኣማኻሪ ዘይብሎም ግደፍ። ንዓኺ ግን በልያ ብምኽሪ ዝሕግዝ፣ ብምኽሪ ዝድግፍ፣ ካባኺ ዘይፍለ ብሉጽ መኻሪ ኣብ ውሽጥኺ ኣሎ። ስምዓኒ ብራዘር፣ ካብ ብሉጽ መኻሪ ዝተመኸሩ ብሉጻት ኮይኖም ከኣ ይግለጹ። ኣብ ኩሉ ትኣትውዮ ነገር the top number one ብልጽቲ ንስኺ ንኽትኮኒ ዝበለጸ ምኽሪ ሒዙ ኣብ ውሽጥኺ ኣሎ። ነገር ቅድሚ ምግባርኪ ከመይ ይመስለካ በልዮ እሞ ከርእየኪ ሽዑ ከመይ ከም ዝመስል። ኣይትተሃወኺ፣ መኻሪ ከም ዘይብልኪ ባዕልኺ ነገራት ክትፈጻጽሚ። ኖ፣ ኖ፣ ኖ። ካብቲ እስኺ ዝረኣክዮ ኣጸቢቑ ዝረኣ ኣምላኽ ኣብ ውሽጥኺ ኣሎ። ንዕኡ ዕድል ሃብዮ። ከመይ ይሓይሽ መንፈስ ቅዱስ በልዮ። ሃሌሉያ። ኣይትወስኒ ተሃዊኽኪ፣ ቀዲምኪ ንዑ ሓንሳብ ኣማኽርዮ። ጎይታየ፣ ከመይ ገይረ ክውስና ትደሊ እዛ ጉዳይ በልዮ። ይዛረብ እዩ። ይምልስ። ሰይጣን ኮኮብታን ዝበልዐን ናትኩም ዓመታት ጠበቓኹም ስለ ዝኾንኩ ኣነ ባዕለይ ክመልሰልኩም። ኣለኹም ምሳይ? እስከ ሆሊ ስፒሪት በሉ። ብኽሳራ ኣየወድአካን እዩ። ሲምሶን ክውድእ ከሎ ህይወቱ ብኽሳራ ኣይኮነን ወዲኡ፣ ብመኽሰብ እዩ ወዲኡ። ብህይወት ከሎ ካብ ዘጥፍኦ ንላዕሊ ኣጥፊእዎም እዩ ወዲኡ። እታ ጉዳይ ሓንሳብ ባዕድል ሃበኒ ኢሉ። ሃሌሉያ። ጠበቓይ ሓንሳብ ርድአኒ፣ ሚስቴክ ገይረ እየ፣ ተጋግየ እየ። ግን ከ ኣብዛ ኣብ ሰፈር ጸላእተይ ብሰንኪ ጌጋይ ኣትየ ዘለኹ ኣድቫንቴጅ ኣሕርመኒ ኢልዎ። ጸጉሩ ክወጽእ ጀመረ ኢሉ። ኣለኹም ኣብዚ ቤት ምሳይ? ሆሊ ጎስት ኣብ ላይፍኪ ዲስኣድቫንቴጅ ዝበሃል ንኽኣሊ ደይ ኤንድ ናይት ስሌኺ ሰራሕተኛ እዩ። ጠበቓ ናትኪ እዩ። ኦ ሃሌሉያ፣ ኦ ሃሌሉያ። እስከ መንፈስ ቅዱስ በሉ። ከይሰዓር ዝረድአኒ ጠበቓ እዩ። ኣኖስ ፓራክሌቶስ። ህዝቢ ኣምላኽ እዛ ወርሒ እዚኣ ኣይትሰዓሩን ኢኹም። ሽግርኩም ኣይስዕረኩምን እዩ። ጸላኢ ኣይዕወተልኩምን እዩ። መንግስቲ ኣይትዕወተልኩምን እዩ። Whatever it is, name it፣ ኣይዕወተልኩምን እዩ። ዲስኣድቫንቴጅ ኣብ ህይወትኩም ኣይከውንን እዩ። ናይ እግዚኣብሔር መንፈስ ክጣበቐልኩም እዩ። ናይ እግዚኣብሔር መንፈስ ክጣበቐልኪ እዩ። In the name of Jesus። ሰብ እንተሎ ኣብዚ ቤት ምሳይ? ሃሌሉያ። ኣብ ኩሉ ጉዳያት ካብ ኤ ክሳዕ ዘድ ዓወት ናትኪ። ኣንቱም ሰባት፣ እዚ ጠበቓ ሓያል እዩ። እዚ ጠበቓ እዚ ብርቱዕ እዩ። ብንብዓት ዝጀመርክዮ ጉዳይ ብዕልልታ ከወድአኪ እዩ። ላራጋዳ ላባ ሳካታ ላባ እያ። ኣለኹም ኣብዚ ቤት ምሳይ? ሊስን፣ ቤት ዳዊት እንዳበርትዐት ዝኸደት፣ ዳዊት ብርቱዕ ስለ ዝነበረ ኣይኮነን። ከም ዳዊት ደጥፍአ ሰብ ኣይነበረን፣ ግን ሓደገኛ ጠበቓ ነይሩ። እስከ ጠበቓይ ብርቱዕ እዩ በለና። ጠበቓይ ሓያል እዩ። ኣየሕፍረንን እዩ። ኣብ ኩሉ ኬዛተይ ዓወት ናተይ እዩ። ኣብ ኩሉ ጉዳያተይ ዓወት ናተይ እዩ። ጠበቓይ ሓያል እዩ። ጠበቓይ ብርቱዕ እዩ። ኦ ሃሌሉያ፣ ኦ ሃሌሉያ። እዚ መንፈስ እዚ መጸናንዒ ማለት ኣበርታዕ ማለት እዩ። እስከ ኣበርታዒ እስከ በሉ። ኣበርታዒ እስከ በሉ። ረዳኢ እስከ በሉ። ኣበርታዒ እስከ በሉ። እስከ መጽሓፍ ቅዱስ ካልኣይ ቆሮንቶስ ኩልኹም ኪዱ። ሃሌሉያ። Thank you, Lord Jesus. Thank you, Lord Jesus. Holy Spirit. ካልኣይ ቆሮንቶስ 4 ጥቕሲ 7። ግናኸ እቲ ማእለያ ዘይብሉ ሓይሊ፣ እቲ ማእለያ ዘይብሉ ሓይሊ ካብ ኣምላኽ እምበር ካባና ምእንቲ ኸይከውን፣ እዚ መዝገብ እዚ ኣብ ኣቕሓ መሬት እዩ ዘሎ። እንታይ ዘይብሉ ሓይሊ? እስከ ማእለያ ዘይብሉ፣ ማእለያ ዘይብሉ። ብራዘር፣ ማእለያ ዘይብሉ ሓይሊ ኣምላኽ፣ ማእለያ ዘይብሉ ዓወታት ንኽበካ እዩ በኻ ዘሎ። ሃሌሉያ። ማእለያ ዘይብሉ ሓይሊ ኣባና ኣሎ እዩ። ኣሜን። ስምዐኒ፣ ስምዐኒ፣ ስምዐኒ። እዚ ማለት እንተ ደኣ ማእለያ ዘይብሉ ሓይሊ ኣባኺ ይነብር ኣሎ ኮይኑ፣ ኣብዚ ምድሪ እዚ ማለት እዩ፣ ኣብ ምድሪ እስኻ ዓቕሚ ስኢንኪ ክትሰዓርሉ ትኽእሊ ጉዳያት ብተኣምር ክህሉ ይክእልን እዩ። Never, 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 impossible. Impossible. Why ተተባሃለ? ማእለያ ዘይብሉ ሓይሊ ውሽጢ ኣሎ። ኣለኹም ኣብዚ ምሳይ? ኩሉ ነገር ንዓኺ ፖሲብል ትገብር ዓቕምስ ኣብ ውሽጥኺ ኣሎ። እስከ ማእለያ ዘይብሉ ሓይሊ እስከ ኣባይ ይነብር ኣሎ በሊ። ንዓይ ከውድቕ በሊ። ዝኽእል ዓቕሚ በሊ። በፍጹም የለን በሊ። ክህሉ ኣይክእልን ይበሊ። ስለዚ እንታይ ኢሎም ሃዋርያት? ቀጺልኪ፣ ብኹሉ ወገን ንጽቀጥ፣ ግናኸ፣ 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 ዋይ ዘይጸበና? ማእለያ ዘይብሉ ሓይሊ ኣለና። መንፈስ ቅዱስ እዛ ወርሒ እዚኣ ንኸይጸበኪ ክረድአኪ እዩ። እዛ ወርሒ እዚኣ ዓቕልኺ ንኸይትውድእ ክረድአኪ እዩ። እዛ ወርሒ እዚኣ ንኸይትጽቀጢ ክድግፈኪ እዩ። ብኹሉ ወገን እንታይ ንገብር ኢሉ? እስከ ንጽቀጥ እስከ በሉ። ሊስን፣ ብዙሕ ነገር ክጸቕጠኪ ይኽእል እዩ። ብዙሕ ነገር ክደራረበኪ ይኽእል እዩ። ብዙሕ ነገር በዚ ተበልኪ፣ በዚ ተበልኪ፣ በዚ ተበልኪ፣ ዓቕልኺ ከጽብበልኪ ብዙሕ ነገር ኣብ ዙርያኺ ክኸብብ ይኽእል እዩ። Don't worry, relax። ማእለያ ዘይብሉ ሓይሊ ልቐቕ እዩ። ሃሌሉያ። ስለዚ ሃዋርያ ጳውሎስ እንታይ ኢሉ? ኣብቲ ንጽቀጦ ግዜ ሲ ሽዑ እንታይ ንኸውን ኢና ኢሉ? ኣብቲ ንጸበና ግዜ እንታይ ንኸውን ኢና? ኣይንጽቀጥን ኢና። Let me prophesy to you. ሽግር ኣይጸቕጠክን እዩ። መከራ ኣይጸቕጠክን እዩ። እመንና ኣይጸቕጠክን እዩ። ኣታ ኣሜን በለኒ። በኢየሱስ ስም ኣይትጽቀጡን ኢኹም። ብብዙሕ ክጸበኩም ይኽእል እዩ፣ ግና ኣይትጽቀጡን ኢኹም። እንዳጸበበኩም ስ ክትቅጽሉ ኢኹም። እንዳጸበበኩም ክትዕወቱ ኢኹም። እንዳጸበበኩም ክተምልቑ ኢኹም። እንዳጸበበኩም ክሰልጠኩም እዩ። ምኽንያቱ ጸበባኹም ንኸይጸቕጠኩም ረድኤትኩም ኣብ ውሽጥኹም ኣሎ። ህዝቢ ኣምላኽ ኣይጽቀጥን እዩ በለኒ። ህዝቢ ኣምላኽ ኣይጽቀጥን እዩ በለኒ። ናይ ሲኦል ሓይሊ ተኣኪቡ ንህዝቢ ኣምላኽ ብመከራ ክጸቕጦ ኣይክእልን እዩ። ምጽቃጥ ማለት እኮ ናይ መወዳእታ ክገብረልካ ማለት እዩ። ኣብ ዓለም ዘለዉ ሽግር ይጸቕጦም እዩ። ጸበባ ይጸቕጦም እዩ። መከራ ይጸቕጦም እዩ። That's why መወዳእታ ይገብረሎም። ንዓና፣ ሄይ፣ መከራ ክመጽእ ይኽእል እዩ። ጸበባ ክመጽእ ይኽእል እዩ። ሽግር ዝበሃል የለን። ግን ከ ኣይንጽቀጥን ኢና። እስከ ኢምፖሲብል በለኒ። ኣነ ክጽቀጥ በለኒ። ናተይ ነገር ክጽቀጥ በለኒ። ኢኮኖሚ ክጽቀጥ በለኒ። ጥዕናይ ክጽቀጥ በለኒ። ኢምፖሲብል፣ ኢምፖሲብል በለኒ። In the name of Jesus፣ ኣይትጽቀጡን ኢኹም። ኣይትጽቀጡን ኢኹም። ኣይትጽቀጡን ኢኹም። ምኽንያቱ ማእለያ ዘይብሉ ሓይሊ ኣብ ውሽጥኺ እንታይ ይሰርሕ ኣሎ? ሃሌሉያ። ራጋካታካ ዛጋሃታካ ላባ። ጸላእተይ ብሓደ መንገዲ ይመጹ ንኽጸቕጡኒ፣ ንኸጽብቡለይ፣ ኣባይ ዘሎ ትንፋሱ ግን ብሸውዓተ መንገዲ ይበታትነለይ። ላሩዛ ባጋ ኣድያ። ሃሎ፣ ሆሊ ስፒሪት ክሳዕ ዘሎ መከራ ኣይዕወተልክን እዩ። ጌጋኻ ኣይዕወተልክን እዩ። ጸበባ ኣይዕወተልክን እዩ። ብዘይርድአኪ፣ ብዘይትፈልጥዮስ ክትወድቂ ኢኺ። መጽሓፍ ቅዱስ ከምዚ ኢሉ፣ ምስቲ ጸበባ ምስኡ ድማ መዋጽኦ ገይሩና። ህዝቢ ኣምላኽ ኣይትጽቀጥን ኢኻ። ኣነ ድብለኩም ዘለኹ ድዩ ይመስለኩም ኮይኑ ሽግር? The Spirit of God ኢኻ ኣይትጽቀጥን ኢኻ ድብለኩም ዘለኹ። ኣያ፣ ሃሌሉያ። ሃሌሉያ። ብላዕሊ እምበር ብታሕቲ ትኸውንን ኢኻ ኢሉ መጽሓፍ ቅዱስ። ልዕሊ መከራ ክዳ እምበር ትሕቲ መከራ ክሳይ ትኾንን ኢኻ። መከራ ክህሉ ይኽእል እዩ። It's okay። ሽግር ጸገም ዝበሃል የለን። እቲ ጉዳይ ግን ልዕሌኻ ይኮነ። ኧረ ኢየሱስ ጎይታ እዩ። ኧረ ኢየሱስ ጎይታ እዩ። ሃሌሉያ። ኣለኹም ኣብዚ ቤት ምሳይ? ግናኸ እቲ ማእለያ ዘይብሉ ሓይሊ ምስ በለ ብኹሉ ወገን ንጽቀጥ፣ ግናኸ ኣይጸበናን፣ እንገብሮ ይጠፍአና፣ ግናኸ፣ ግናኸ ተስፋ። ስምዑኒ፣ ስምዑኒ፣ ስምዑኒ። ትገብርዮ ክጠፍአኪ ይኽእል እዩ። ኣብቲ ትገብርዮ ክጠፍአኪ ግዜ ግን ትገብርዮ ክትፈልጢ ስለ ዝኾንኪ ተስፋ ይቆርጽ። እንገብሮ ሲጠፍአና ኢሉ። እሞ ትገብሮ እንድሕር ጠፊእካ እኮ ተስፋ እዩ ዝቑረጽ። እሞ ኣነ ትገብሮ ምስ ጠፍአንስ ዝገብሮ ዝነግረኒ ስለ ዘሎ ተስፋ ይቆርጽ። ነታ ጎንኺ ዘላ ትገብርዮ ዝጠፍአኪ ግዜ በልያ። ንቑሩብ ግዜ ስለ ዝኾነ፣ ትገብርዮ ክትፈልጢ ስለ ዝኾንኪ ተስፋ ይቆርጽ። ኣለዉ። ኣለዉ ኣብዚ ምሳይ። ሓደ ግዜ ምስ ሓደ መንፈሳዊ ወደይ እንዳኸድኩ ከለኹ ኣብ ከቢድ ሽግር ኣትዩ። እታ ሽግር መፍትሒ ኢና ስኢንና ኣላ። ህያው ኣምላኽ ምስክረይ፣ ቅድሚ ገለ ዓመታት እዩ። እንዳኸድና ከለና በእሙረይ ነቲ ዘማኽረኒ ዘሎ ነገር ምንም መፍትሒ ከምፀሉ ይከኣል። ኣለዎ እዚ እንታይ? እሱ ጸቢብዎ፣ ደሓር suddenly I remember him። ንመንፈስ ቅዱስ ዘኪረዮ። ወላ ሓደ እኮ ይሰማዕኩ። ተወዲኡ ኣሎ እቲ ጉዳይ፣ ኣጆኻ ኢሉ። ወላ ሓደ ይሰማዕኩ። ቀጺለ ክነግረኒ እንዲ። ሃሌሉያ። እንገብሮ ይጠፍአና፣ ግናኸ ተስፋ ኣይንቆርጽን። ተወዲኡ ኣሎ እቲ ጉዳይ ኢለዮ። ኢሉኒ። ክዛወ ኢሉ ወስዶ ኣሎ። ተወዲኡ ኣሎ፣ ሪላክስ። ከመይ ማለት እዩ? ሕጂ ንሰጉም ነሱ ኢልና ኢለዮ። ኣብ በረኻ ኢና ነርና። ሓደ፣ ክልተ፣ ሰለስተ፣ ዝተወሰነ ስጉምቲ ምስ ሰጎምና፣ ታሪኹ ዝልውጥ ጉዳይ መጺኡ። ኣሜን። ኣሎ ኣብዚ ቤት ምሳይ? ነገሩ ዝገላብጥ ጉዳይ መጺኡ። እንገብሮ ይጠፍአና፣ ግናኸ ተስፋ ሄይ! ዋይ ተተባሃለ፣ he is ready for us። መንፈስ ቅዱስ ሬዲ እዩ ንኽሕግዘና። መንፈስ ቅዱስ ሬዲ እዩ ንኽድግፈና። መንፈስ ቅዱስ ሬዲ እዩ ንኸውፀና። ኦ ሃሌሉያ፣ ኦ ሃሌሉያ። ሰብ እንተሎ ኣብዚ ቤት ምሳይ፣ ነቲ ጎንኻ ዘሎ ኣለኻ ዶ በሎ። ትገብሮ ይጠፍአካን ይበሎ። ተስፋ ኣይትቆርፅን ኢኻ በልዮ። እግዚኣብሔር በልዮ። ብመንፈሱ ረድኤትካ ይበልዮ። Thank you, Jesus። ኢየሱስ ንዘለኣለም ጎይታ እዩ። ሃሌሉያ። ግናኸ ተስፋ ኣይንቐብጽን ኢና። ንስጎግ ኢሉ፣ ድርቡያት ግና ኣይኮናን። ይደፍኡና፣ ግናኸ ኣይንጠፍእን ኢና። ፕሊዝ ስምዑኒ ሕጂ። ኣነ ማርሻ ክቕይር እየ፣ ንስኹም ምሳይ ማርሻ ቀይሩ። ላኮ ዘሃድያ። ነቲ ጎንኻ ዘሎ ኣይተንብሃቕ፣ ማርሻ ቀይር ሕጂ በሎ። ናይ ምውሳድ ዓቕምኻ ቀይሮ ሕጂ በሎ። ኣሩዛ ባጋድያ ራቡሲ። ሃሌሉያ። ኣብቲ ትገብሮ ዝጠፍአካ በልዮ። ኣብኡ ተስፋ ንኸይትቆርጽ በልዮ። ትገብሮ ዝነግር መንፈስ ኣለካ። ኣለኹም ኣብዚ ቤት ምሳይ? ስምዑኒ፣ ስምዑኒ፣ እዚኣ መልሱለይ። ኣብ ክትገብርዮ ዘለኪ ትፈልጥዮ ትጭነቒ ዲኺ? ቴልሚ። ኣይትጭነቕን ኢኺ ሓቀይ? እሞ መንፈስ ቅዱስ እሱ ክገብሮ ዘይክእል ዘይፈልጦ ጉዳይ ኣሎ? በቃ ሞ ሪላክስ። እስኻ ኣብ ኣእምሮኺ ከመይ ነቲ ጉዳይ ተረዲእክዮ ኣለኺ ኣገዳሲ ኣይኮነን። ዝርድአልኪ ጠበቓ ኣለኪ። ኣብ ሰዓቱን ኣብ ግዜኡን ባም ከብለልኪ እዩ። ኣሜን በለኒ። ካብቲ ሓደ እምነት እንታይ ትፈልጡ ዲኹም? ምንም እንታይ ከም ትገብር ኣብ ዘይትፈልጠሉ ግዜስ ከም ትፈልጥ ሪላክስ ምስ ኮንካ ኣሚንካዮ ኣለኻ ማለት እዩ። ኣብ ትብከየሉ ግዜ ዕልልታ እንተጀሚርካ ኣሚንካዮ ኣለኻ ማለት እዩ። ኣለኹም ኣብዚ ቤት ምሳይ? እረ ኢየሱስ ንዘለኣለም ጎይታ እዩ። እረ ኢየሱስ ንዘለኣለም ጎይታ እዩ። እስኪ ኣይንጠፍእን ኢና በሉ። ድርቡያት ከኣ ኣይንኸውንን ኢና በሉ። ምኽንያቱ በሉ፣ ማእለያ ዘይብሉ፣ ማእለያ ዘይብሉ፣ ማእለያ ዘይብሉ ሓይሊ ኣባና ኣሎ። መጽሓፍ ቅዱስ ከምዚ ኢሉ፣ ሮሜ 8:11 ክዛረብ ከሎ፣ እቲ ንክርስቶስ ካብ ምዉታት ዘተንስአ መንፈስ፣ እቲ ንክርስቶስ ካብ ሲኦል ደውፅኦ መንፈስ። Brother, you are joking. You don't, ሊስን፣ ሆሊ ጎስት እንድሕር ተረዲእካ ዝብለካ ዘለኹ ነገር፣ ሎሚ ናይ ዕረፍትኻ ግዜ እዩ። ሎሚ ናይ ዝመጽእ ዘሎ ዓመት ዊነር ኮንካ ክትወጽእ ኢኻ። ሰብ እንተሎ ኣብዚ ቤት ምሳይ ናይ 2026 ጉዳይ ዓጺኻያ ክትወጽእ ኢኻ። ኣሜን በለኒ። የሱስ ንዘለኣለም ጎይታ እዩ። እቲ ንክርስቶስ ካብ ምዉታት ዘውጽኦ፣ ንሓይሊ ኣጋንንቲ መጨረሻ ክገብር ዝገበሮ፣ ንሲኦል ክዕወተሉ ዝገበረ፣ ንሓይሊ ሞት ደስዓሮ፣ ወሞት ሓይልኻ ኣበይ ኣሎ ዘበሎ መንፈስ ቅዱስ ኣባኹም ሓዲሩ እንተ ደኣ ኣልዩ፣ እዚኣ ሕጂ መልሲ ሃብዎ፣ ሓዲሩ ኣሎ በለኒ። ሓዲሩ ኣሎ። እሞ ነቲ መዋቲ ስጋኻ ህያው ክገብሮ እዩ። ሰሚዕኻኒ? ነቲ መዋቲ ስጋኻ እንታይ ክገብሮ እዩ? ህያው ክገብሮ እዩ። እንታይ ማለት እዩ ህያው ክገብሮ እዩ? ብህይወትካ፣ ብስጋኻ፣ ብናብራኻ ናይ ህያውያን ናብራ ከንብረካ እዩ። ኣብ ናይ ጭንቀት መንደር ኣይትርከብን ኢኻ። ኣብ ናይ ተስፋ ምቑራጽ ለቨል ኣይትርከብን ኢኻ። ምኽንያቱ ስጋኻ ህያው እዩ። ህያው ዝኾነ ዘበለ ኩሉ ኣብ ተስፋ ምቑራጽ ኣይርከብን እዩ። እቲ ኣባይ ሓዲሩ ዘሎ መንፈስ ንስጋይ ህያው ክገብሮ እዩ። ኣብ ጥዕና ከንብረኒ እዩ። ኣብ ሓጎስ ከንብረኒ እዩ። ኣብ በረኸት ከንብረኒ እዩ። ኣብ ሰሓቕ ከንብረኒ እዩ። ምኽንያቱ ናይ ህያውያን ከባቢ ናይ ሓጎስ ከባቢ እዩ። ኣለኹም ኣብዚ ቤት ምሳይ? እቲ ኣባኺ ሓዲሩ ዘሎ መንፈስ፣ እቲ ኣባኺ ሓዲሩ ዘሎ መንፈስ፣ ስምዕኒ፣ ኣብ ምንታይ ጉዳይ ኣቲኺ ኣለኺ ሽግር ዝበሃል የለን። የሱስ ሲኦል እዩ ኣትዩ፣ ካብ ሲኦል እዩ ኣውጺእዎ። ካብ ዝኣተኽዮ ማንም ዓይነት ጉዳይ። ኣሜን በለኒ። ክልቤን ክብሎ መዓንቲ፣ እዚ ዓመት ከይተወደአት ማንም ዝኣተኹሞ ሽግር right now in the name of Jesus። በኢየሱስ ስም። ኣብ ኩሉ ጉዳይ ተዓወቱ በኢየሱስ ስም። ኣብ ኩሉ ነገር ተዓወቱ በኢየሱስ ስም። In the name of Jesus። Yay! ኣብ ኩሉ ጉዳይ ተዓወት ዛወር እዚኣ። ካብ ማንም ዝኣተኻዮ ነገር ውጻእ በኢየሱስ ስም። By the power of the Holy Ghost። ካብ ዘምልዐኪ ዘሎ፣ ካብ ዘጉህየኪ ዘሎ፣ ካብ ኣሲርኪ ዘሎ፣ 2025 ወጺኺ ወዲእያ። ወጻኹም በኢየሱስ ስም። እቲ ንክርስቶስ ካብ ምዉታት ዘውጽኦ፣ ካብ ሲኦል ዘውጽኦ፣ ሎሚ ንሓንቲ ሓፍቲ ካብ ጸበባ ከውጽኣ እዩ። ካብ ሽግር ከውጽኣ እዩ። ካብ መከራ ከውጽኣ እዩ። ካብ ማእሰርቲ ከውጽኣ እዩ። ኣያ፣ እስከ ነገረይ ወጸ በለኒ። ጉዳየይ ወጸ በለኒ። ህይወተይ ኣምለጠ በለኒ። ካብ ጸበባ ኣምለጥኩ በለኒ። እቲ ንክርስቶስ፣ ሃሌሉያ፣ እቲ ንክርስቶስ፣ ሃሌሉያ፣ ካብ ማእሰርትታት ዘውጽኦ፣ ካብ ሲኦል ዘውጽኦ፣ ካብ ዳርክነስ ዘውጽኦ። እየይ! ራባሻታ ማጋያ። ብራዘር፣ ብራዘር፣ ዮናስ ኣብ ከብዲ ዓሳ ምስ ኣተወ፣ ኣበይ ጸልማት ኣትዩ ከም ዘሎ ግራ ይኣትይዎ። ኣብ ዘይፈልጦ ጸልማት እዩ ዘሎ። መልሲ ስኢኑሉ እዩ ነቲ ጉዳይ። ግን ንኣምላኹ ፈልጦ ነይሩ። ኣብ ግብ ዝበለ ጸልማትን መከራን ኮይኑ፣ ኣምላኸይ ግን ንጸሎተይ መለሰለይ ኢልካ። ሽዑ ኣምላኹ ነቲ ዓሳ ትፍኣዮ ኢልዎ። ሃሌሉያ። ትፍኣዮ ኢልዎ። ሃሌሉያ። ልቐቆ ኢልዎ። ሃሌሉያ። ኣያ። ኣታ ኣሜን በለኒ። I prophesy 2025 ካብ ሽግርኩም ወጻኹም፣ ካብ ጸበባ ወጻኹም፣ ካብ ዘምልዐኩም ወጻኹም። By the power of the Holy Ghost in the name of Jesus። ዘነ መገድ ኢላላባታያ። ህያው ኣምላኽ ምስክረይ፣ ህያው ኣምላኽ ምስክረይ። ከም ከዋኽብቲ ብብርሃን ዝንጠቑ ሰባት ርእየ ኣለኹ ኣነ። ካብ ጸበባኺ ክነጥቀኪ፣ ካብ ሽግርኪ ክነጥቀኪ፣ ክሳብ ሽግርኪ ንስእነትኪ ክንጠቕ ኢኺ ኢለኒ። ሄኖክ ኣይተረኸበን ኢሉ። ኣብ መከራ ኣይትርከብን ኢኺ። ኣማን ኣይትርከብን ኢኻ። ሓፍተይ ኣይትርከብን ኢኺ። ዮና ኣይትርከብን ኢኺ። ዓዲ ኣይትርከብን ኢኺ። ኣየ! Trust me, I prophesy። ዝኾነ ሰብ ከም ብርሃን ዘይተሓዝ ኣይተሓዝን እዩ። ላኮሳቲያ ካካራዲያታ። እረ ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። በሉ ክነግረኩም፣ ንህዝቢ ኣምላኽ ሓንቲ ቃል እዩ ጎይታ ሂቡኒ። ሓንቲ ቃል ንህዝበይ በሎም ኢሉኒ። ኣነ ዓቕሚ ክኾነኩም እየ በሎም። ኣነ ዓቕሚ ክኾነኩም እየ በሎም። ሃሌሉያ። ኣበይ ኢኻ ኣቲኺ ዘለኺ? ጎይታ ዓቕምኺ እዩ። እንታይ እዩ ኣጽቢቡልኪ ዘሎ? ጎይታ ዓቕምኺ እዩ። ዝገለጽኮ። ናትኪ ኤንጂን ድማ ሆሊ ጎስት እዩ። ካብ መከራ ከውጸኪ እዩ። ኣየር ንምድሪ ከም ትገድፎ ንመከራ ክትገድፊ እየ። ንጸበባ ክትገድፊ እየ። ንጸልማት ክትገድፊ እየ። ኣያ። በኢየሱስ ስም። ህያው ኣምላኽ ምስክረይ። ህያው ኣምላኽ ምስክረይ። ንህዝበይ ዓቕሚ ክኾኑ። ክትበጽሕ ደሊኻ ምብጻሕ ሓዲግካ፣ ዶንት ወሪ፣ ዓቕሚ ክኾነካ እዩ። ክትልወጥ ደሊኻ ለውጢ ኣቢልካ፣ ሪላክስ፣ እሱ ባዕሉ ዓቕሚ ኮይኑ ክልውጠካ እዩ። ነገራት ከመይ ናበይ ከም ተብሎም ጨኒቑካ፣ ሪላክስ፣ ንሱ ዓቕሚ ክኾነካ እዩ። ኣያ፣ arise to do big things in the name of Jesus. ንህዝበይ ዓቕሚ ክኾነ ኢልኒ ጎይታ። ንህዝበይ ዓቕሚ ክኾነ ኢልኒ። ስምዐኒ ብራዘር፣ ካብ ሕጂ ንደሓር ቶፕ ዝበሃል ናይ ከዋኽብቲ ስፍራታት ክርስትያናት እዮም ክሕዝዎ። ምኽንያቱ ጋድ ዓቕሚ ክኾኖም እዩ። ሰሓቕ ተኾይኑ ክርስትያን እዩ ክስሕቕ። ሓጎስ ተኾይኑ ክርስትያን እዩ ክሕጎስ። ምግዛእ ተኾይኑ ክርስትያን እዩ ክገዝእ። ምኽንያቱ እግዚኣብሔር ንህዝቡ like never before ዓቕሚ ክኾኑ። ሃሌሉያ። እስኪ ኣምላኸይ ዓቕመይ እዩ በለኒ። ኣምላኸይ ዓቕመይ እዩ። ንቕድሚት ክስጉም በለኒ። ኣምላኸይ ዓቕመይ እዩ። ካብ ዘለኽዎ ከምልጥ ኣምላኸይ ዓቕመይ እዩ። ካብ ዝኣተኽዎ ክወፅእ ኣምላኸይ ዓቕመይ እዩ። ካብ ዝተጋገኽዎ ከምልጥ ኣምላኸይ ዓቕመይ እዩ። ነገር ኩሉ ንፅቡቐይ ክኸውን ኣምላኸይ ዓቕመይ እዩ። ኣምላኸይ ዓቕመይ እዩ። ፓራዲያ ሶብራሃስ። ኢየሱስ ጎይታ እዩ። ኢየሱስ ጎይታ እዩ። I'm telling you the truth, my brother. ህያው ኣምላኽ ምስክረይ። ትፈልጡ ዲኹም? እዚ ቃል መጺኒ ዕቡድ ካብ ዝኸውን ክንደይ ገይረ ዘለኹ? ዓቢ ገይረ፣ በቃ፣ ዓቢ ገይረ። ጎይታ ይባረክ። ዋን ደይ በዚ ቃል እዚ ኣብ መሬት ፈፈው እንዳበልኩ ይጽሊ ነይረ። ሃንደበት the Spirit of God። ኣዩ ሻካታ። ኣያ ካታላ ባጋዲ ያራሜስ። Because of እዚ ቃል ኢሉኒ፣ "Yes, Lord" ይብሎ ኣለኹስ መሬት ገዲፍኪ ኣለኻ። ሎሚ ዝኾነ ሰብ መሬት ገዲፉ ኣሎ። ሎሚ ዝኾነ ሰብ መሬት ገዲፉ ኣሎ። ሎሚ ዝኾነ ሰብ መሬት ገዲፉ ኣሎ። እስከ እግዚኣብሔር ዓቕመይ ይበለኒ። እግዚኣብሔር ሓይለይ ይበለኒ። እግዚኣብሔር ብርታዐይ ይበለኒ። ላኮሳ ብራሃዲያ ናባጋታይ፣ ሌኮሳ ብራዲና ማጋታይ፣ ዢላባ ኣንትሮዲያ ካሃይ። እግዚኣብሔር ህዝቢ ኣምላኽ ዓቕሚ ክኾነካ እዩ። ሃሌሉያ፣ ሃሌሉያ፣ ሃሌሉያ። እዛ ወርሒ ናይ ምንታይ ወርሒ ናይ ፈሊጥኩም? እዛ ወርሒ እዚኣ ኣምላኽ ዓቕምና ኮይኑ ብምስጋና ንዓጽወላ ንውድአላ ወርሒ እያ። እዛ ወርሒ እዚኣ እግዚኣብሔር ዓቕምና ኮይኑ ብምስጋና ዝወድአልና ወርሒ እያ። ስለዚ ኣምላኽ ዓቕምና ኮይኑ ብምስጋና ንውድአላ ወርሒ ትበሃል እዛ ወርሒ እዚኣ። ኣምላኽ ዓቕምና ኮይኑ ብምስጋና ንዓጽወላ ወርሒ ትበሃል እዛ ወርሒ እዚኣ። ንኽትውድኢ እግዚኣብሔር ዓቕሚ ክኾነልኪ። ነቲ ጎንኻ ዘሎ good news to you በሎ። ሃሌሉያ። ጥዑም ብስራት ንዓኻ በሎ። ኣበይ ኣለኻ ብዘየገድስ፣ እንታይ ኣጋጢሙካ ኣሎ ብዘየገድስ፣ መንፈስ ቅዱስ ዓቕምኻ እዩ በሎ። መንፈስ ቅዱስ ዓቕሚ ክኾነልካ እዩ በሎ። መንፈስ ቅዱስ ዓቕሚ ክኾነልካ እዩ በሎ። ሃሌሉያ፣ ሃሌሉያ። ኢየሱስ ክርስቶስ ንዘለኣለም ጎይታ እዩ። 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 ስምዑኒ፣ ጽዒርኩም ጽዒርኩም ምዃን ደኣ ኣበየኩም፣ ሕጂ ክኾነልኩም ክጅምር። ፈቲንኩም ፈቲንኩም ተስፋ ዝቖረጽኩምሉ፣ ሕጂ ክኾነልኩም ክጅምር። ምኽንያቱ እግዚኣብሔር ዓቕሚ ክኾነልኩም፣ እግዚኣብሔር ጸጋ ከብዝሐልኩም። ብኻልእ ኣዘራርባ፣ ዓቕሚ ሕጽረት ኣብ ህይወትኩም የለን ሕጂ። ንጥዕና ዓቕሚ ይሓጽረክን እዩ። ንምቕጻል ዓቕሚ ይሓጽረክን እዩ። You have more than enough power in you. ኣኺሉ ዝተርፍ ሓይሊ ኣለኪ ውሽጥኺ። ዝኾነ ሰብ ዓቢ ክኸውን እዩ። ዝኾነ ሰብ ዓቢ ነገር ክገብር እዩ። ዝኾነ ሰብ ብሉጽ ነገር ክገብር ክዓብየሉ እዩ። ዝኾነ ሰብ ኢድ ኣምላኽ ኣብ ህይወቱ ክርኢ እዩ። In the name of Jesus. In the name of Jesus. ብሓይሊ ኣይኮነን፣ ብክእለት ኣይኮነን፣ ግን ከኣ ብመንፈሰይ እዩ። ሃሌሉያ። ነቲ ጎንኻ ዘሎ ሰላም በለኒ በሎ። ሃሌሉያ። ሓጎሰካ በለኒ በሎ። ሓጎስ ይሃብካ በሎ። ሓጎስ ይሃብካ በሎ። ሃሌሉያ። No more ሓዘን፣ no ምብሓት ኣምላኽ ዓቕሚ ኾነልኪ። ንሓዳርኪ እግዚኣብሔር ዓቕሚ ኾነልኪ። ሓዳርኪ ክትክእሊ ኢኺ። ንደቅኺ እግዚኣብሔር ዓቕሚ ኾነልኪ። ዓቕሚ ክትረኽቢ ኢኺ ከተዕብየ። ዓቕሚ ክትረኽቢ ኢኺ ክትሕዝየ። እግዚኣብሔር ዓቕምኺ እዩ ብሽም የሱስ። እስከ ኣምላኽ ዓቕመይ እስከ በለኒ። ኣምላኽ ዓቕመይ እስከ በለኒ። ሃሌሉያ። በጃኹም ስምዑኒ፣ ክውድእ ሕጂ ናብ ጸሎት ክንኣቱ ኢና። ደምን ስጋን ጎይታ ክንወስድ ኢና። ብጎይታ ሕጉሳት ዲኹም? ብጎይታ ሕጉሳት ዲኹም? ሃሌሉያ፣ ሃሌሉያ። ካብዛ ሰዓት እዚኣ ንደሓር ከም ዓቕሚ ዘይብሉ ሰብ ኣይተቕበዝብዝ። ከም ዓቕሚ ዘይብሉ ሰብ ኣይትጨነቕ። ከም ዓቕሚ ዘይብሉ ሰብ ኣይትንባዕ። ሊስን፣ በጃኹም ስምዑኒ፣ በጃኹም ስምዑኒ። ቅድሚ ሕጂ ነጊረኩም እዩ። ኣነ ኣብ ህይወተይ ክንደይ ይገብር ወሲነ ኢልኩም። እንታይ ወሲንካ እንድሕር ኢልኩምኒ፣ ብመከራ ንኸይነብዕ ወሲነ ኢለ። The only way ክነብዕ እንተ ደኣ ኮይነ ስለ ሶል እየ ክነብዕ ኢለ ወሲነ። እሞ ከመይ ትኸይድ ኣለኻ እንድሕር ኢልኩምኒ፣ እግዚኣብሔር ይመስገን፣ ጽቡቕ ከለና። ሃሌሉያ። ክሳብ ሕጂ ነባዕና ኣለና፣ ጎይታ ይባረክ። ሃሌሉያ። ብሕጂ ኸ እንድሕር ኢልካኒ፣ ብሕጂ እውን ኣይክነብዕን፣ እግዚኣብሔር ይባረክ። ሎሚ ዝኾነ ሰብ ክውስን ደልየ ኣለኹ። I will never cry. I will never worry. ፈጺመ ኣይበክን እየ እስከ በለኒ። በጃኹም ጸሓፎ። ድሕሪ እዛ መዓልቲ ፈጺመ ኣይበክን እየ ኢልካ ጸሓፍ። ሃሌሉያ። ፈጺመ ኣይበክን እየ ኢልካ ጸሓፍ። ፈጺመ ኣይጭነቕን እየ ኢልካ ጸሓፍ። ላራጋን ትራዲያ ኮዘል ፍራኣን ደሌጎሲካ ሃዲያ ናሞሴ። ፈጺምኩም ኣይትብከዩ። ፈጺምኩም ተስፋ ኣይትቑረጹ። ኣሜን፣ ኣሜን። ራእይ ዮሃንስ ናይ መጨረሻ ቃል ከነንብባ ኢና። ፋንና ኦርጋን ሓዘለይ። ሃሌሉያ፣ ሃሌሉያ። ነብሰይ ከይትሕለልሲ ትጥምቶ ኣለዋ፣ ትጥምቶ እቲ ተሰቕለ። ኩሉ ክለዋወጥ ንስኻ ዘይትለዋወጥ ጎይታ ኢየሱስ።